ርእሱ ቆርበት ብርሑሱ ዝብል ምስላ ኣቦታት ካብ ባዶ ዝነቐለ ኣይኮነን። ንውላድካ ኣብ ግዜ ንእስነቱ እታ ቅንዕቲ መንገዲ እንተ ደኣ ኣትሒዝካዮ፣ ካብኣ ወጺኡ ናብ ካልእ ቀራና መንገዲ ክጓዓዝ ዘሎ ተኽእሎ ጸቢብ እዩ። ኣብ ምቕራጽ ጥዑይ ውላድ እቲ ብቐዳምነት ዝስራዕ ተራ ወለዲ እዩ። ወለዲ ስሩዕን ንቡርን ባህርያት ዘጥረየ፣ ብሕብረተሰብ ተቐባልነት ዘለዎ ኣካይዳ ዝውንን ውሉድ ንኸዕብዩ ዓቢ ቃልሲ ከም ዝሓቶም ርዱእ እዩ። ክቡራት ተዓዘብቲ፣ ናይ ሎሚ ዓለም ስነ ጥበብ ሳላ ጻዕሪ ወላዲኦም ከም ጉጅለ ቆይሞም ኣብ ጽቡቕ ደረጃ በጺሖም ዘለዉ ባንድ ኢና ሒዝናልኩም ቀሪብና ዘለና። እዛ ባንድ ብ10 ኣሕዋት ዝቖመት እያ። ኣብዚ ሕጂ በጺሓቶ ዘላ ደረጃ ንኽትበጽሕ ዝሓለፈ ጻዕርን ብድሆታትን እውን ብቐሊሉ ዝረአ ኣይኮነን። ክርስዓካ ኢለ ብዙሕ ተጋዲለ ምዃና ብዩኒ ብዙሕ ተሓሊለ ክርስዓካ ኢለ። ዳይላይትስ ባንድ ወለዶም ብዝገበርሎም ዘይሕለል ኣላይነት፣ ብፍላይ ድማ ኣቦኦም ተኪኤ መዓሾያ ህብብቲ ክትከውን በቒዓ። ኣቶ ተኪኤ መዓሾ ንደቁ ባህሎምን ቋንቋኦምን ንኸየጥፍኡን ሃገራውነት ክሕዞም ብዙሕ ጻዕርታት ከም ዘካየደ እዩ ዝገልጽ። ብፍላይ ኣብቲ በኹሪ ወዱ ሩፋኤል ናይ ሙዚቃ ስምዒት ንኸስርጸሉን ዝተፈላለዩ መሳርሒ ሙዚቃ ንኽመልኽን ዓቢ ግደዩ ተጻዊቱ። እቶም ዝተረፉ ደቁ እውን ኣሰር ዓቢ ሓዎም ንኸስዕቦም ኣየጸገምዎን። ከም መንእሰይ መጠን እቲ ኩሉ ትምኒት፣ እቲ ኩሉ ሓሳብ ዘለዎ መንእሰይ ፍጡራት እዮም፣ ኣለዎም እዩ። ናጽነት፣ ናጻ ኮይንካ ምንቅስቃስ ይፈትዉ ከም መንእሰይ፣ ብዙሕ ሕልምታት ከኣኒ ይሓድሮም ከም ማንም መንእሰይ። ግን እቲ ንዓይ ክሕግዘኒ ዝጸንሐ ከም ኣቐዲመ ድገለጽኩልኪ ካብ መወዳእታ 70ታት ክሳብ ብምሉኡ 80ታት ክሳብ ናጽነት ኣነ ውድብ ሓፋሽ ውድባት ናይ ህዝባዊ ግንባር ብምጽንሐይ ሕጂ እቲ ናይ ውድብነት ሕግን ኣገባብን ሒዘ ጸኒሐ ማለት እዩ። ድሕሪ ናጽነት ካብ 1996 ኣብቲ ጥንቁር እዋን ሩፋኤል ብኸምኡ ዓይነት ሒዘዮ፣ ብኸምኡ ዓይነት ኣገባብ። እቲ ስራሕ ኣይፈትዎን እዩ ነይሩ፣ ሓቂ ዘረባ ሓይሽ። ንሱ ክጅምር ከሎ ብፒያኖ፣ ፒያኒስት እዩ ጀሚሩ። ብናይ ምዕራባውያን ሙዚቃ እዩ ጀሚሩ። ዋላ ኣብቲ ትምህርቲ ዝነበሮ ንሱ ጓል ደቡብ ኣፍሪቅያ ሚስስ ጌል ተባህለት፣ ናቶም ናይ ሙዚክ ክላስ ትህቦም ዝነበረት፣ ብኣ ተጠቒዑ፣ ብኣ ተጸልዩ ምንባሩ፣ ንዓ እውን ወደይ ካብ ፈተወኩም ክላስ ናይ ኖት ሃብዮ ኢለያ ማለት እዩ። ሕጂ እቲ ብድሆ ከመይ ገይረ እቲ ኣይዲዮሎጂ ምቕያር ማለት እዩ። ካብቲ ንሱ ትምህርቲ፣ ትምህርቲ ናይ ቋንቋ እንግሊዝ እዩ። እቲኦም ከባቢኡ ብምሉኦም ካብ ዝተፈላለየ ሃገራት እዮም ነይሮም፣ ካብ ካናዳ፣ ካብ ኣሜሪካ፣ ካብ ኣውስትራልያ፣ ካብ ኤውሮፓ። ሕጂ ከመይ ገይረ ካብቲ ክልል ንኸውፅኦ ኣነ ሃገራውነት ንኽሰርፅ እዩ ኣብዚ ሕጂ ብዙሕ ፅዒረ ማለት እዩ። ሕጂ ንሱ የማእክሎም ነይሩ። ኪቦርድ እንዳሃረመ ሃገራዊ መዝሙር ይዝምር። ኪቦርድ እንዳሃረመ መዝሙር ሰማእታትና ብጣዕሚ ዘሐጉስ እዩ ነይሩ። ብዝያዳ መንእስያት ወላ ወለዲ እውን ተሓጒሶም ደቆም ከምፅኡልና ጀሚሮም። ብገለ ትሽዓተ ንኸውን ዝጀመርናዮ ሽዑ ኣብ ኣማኢት በፂሑ እቲ ቁፅሪ ዝያዳ ተቐባልነት እንዳረኸበ ዝያዳ እቲኦም ስድራ ቤት ከኣኒ ደቆም ከኣኒ እቲ ጥቕሙ ተረዲእዎም ከምፅኡልና ጀሚሮም። መጀመርያ ኣቦይ ሞቲቬት ገይሩኒ ናብ ኪቦርድ ክምህር ማለት ኪቦርድ ክፃወት። ሕጂ ይሪኦ ነይረ ንሱ ኤቭሪ ታይም፣ ኤቭሪ ናይት ካብ ስራሕ ምስ መፀ እቲኣ ኪቦርድ ይሕዛ ነይሩ ገለመታት። ኣነ ከዓ ቅርብ ቅርብ ቀርቦ ነይረ እንታይ እዩ ዝገብር ዘሎ ገለመታት። ሕጂ ስምዒት ናይ ሙዚቃ ይጅምረኒ ነይሩ ማለት እዩ። ድሕሪኡ ምስ ረኣየኒ ባባ ቅርብ ቅርብ ክብሎ እቲኣ ኦኬ ደርፊታት ኣለዎ ክትላመዶ ዘለካ ገለመታት ነይሩ። እቲኣ ቀዳመይቲ ደርፊ እንታይ እያ ነይራ? እቲኣ ሃገራዊት መዝሙር እያ ብኣያ ጀሚረ። ድሕሪኡ ከዓ ብደርፊታት ናይ ቀደም ደረፍቲ ዝነበሩ May God rest his peace, soul፣ የማነ ገብረሚካኤል ዝበሃል ነበረ። ንሱ ብጣዕሚ እየ ዝፈትዎ ነይረ። ናቱ ደርፊታት ዝሰምዕ ነይረ ገለመታት። ደስ እዩ ዝብለኒ ነይሩ። ዋላ እቲኣ ደርፊ ከም ዘዕለለኩም እቲኣ ደርፊ እንድሕር ጠፊኣ እንደገና ወላዓያ ገለመታት ትብሎ ነይረ። ብጣዕሚ ዝፈትዎ ነይረ ናቱ ደርፊታት። ሕጂ ብናቱ ዓብየ ምስማዕ ብናቱ ብናይ ፍሒራ ናይ በዓል ወትኹል ብናቶም እንዳሰማዕኩ ይሃርሞም ነይረ። ድሕሪኡ ትምህርቲ ምስ ኣተኹ ናብ English songs ክሰምዕ ጀሚረ። ሕጂ ሓንቲ ሚስስ ጌል ትበሃል ነይራ መምህር፣ ንሳ ሚውዚክ ክላስ ንወስድ ነርና። ንሳ ዝገበረቶ ኩሉ ኣብ ፒያኖ ንሳ ትሳንየና ነይራ፣ ንሕና ንደርፍ ነርና፣ ንሳ ከዓ ፒያኖ ትሃርም ማለት እዩ። ሕጂ ንሳ ኩሉ ዝገበረቶ ይሪኦ ነይረ። ንሳ ዝገበረቶ ድሕሪ ኣብ ገዛ ተመሊሰ እቲ ንሳ ልክዕ ዝገበረቶ ይገብሮ ነይረ። The Elites Band ኣብ 2008 እያ ኣብ ሃገረ ስዑድ ዓረብ ተመስሪታ። ኣብዘን 10 ዓመታት ናቶም ደርፍታት ክደርፉን ናይ ገዳይም ድምፃውያን ብቋንቋ ትግርኛን እንግሊሽን ብምትርጓም ብዘመናዊ ቅዲ ናብ ሰማዕቲ ከቕርቡን ተራእዮም። እዞም 10 ስነ ጥበባውያን ኣሕዋት ኩሉ ደርፍታቶም ኣብ መንበሪ ቤቶም ኮይኖም እዮም ዝለማመድዎ። ምስ ደቂ ጓና ከም ሓደ ጉጅለ ኮይንካ ንኽሰርሕ ኣጸጋሚ ስለ ዝነበረ ኣብቲ እዋን እቲ፣ ሩፋኤልን ኣሕዋቱን እንዳዓበዩ ምስ መጹ ናይ ግድነት ሓንቲ ሓያል ባንድ ክትህሉ ኣለዋ። እዛ ባንድ እዚኣ ከዓኒ ዓለም ለኻዊት ክትኸውን ኣለዋ። ብናቶም ሓሳብ ብናተይ ድልየት፣ እዛ ባንድ እዚኣ ኣብ 2008 ተመስሪታ። ዘ ኢላይት ሽም ኣውፂእና ኣላ። ዘ ኢላይት ሽም ማለት ከዓ ካብ ብዙሓት ምሩፃት ሓደ ጉጅለ ማለት እዩ ትርጉሙ። ብዙሓት ባንድታት ስለ ዘለዋ ኣብ ደረጃ ዓለም ዘ ኢላይት ሽመን ንሕና ከዓ ኣብቲ ስፔሊንግ ቀይርናያ ማለት እዩ። ዘ ኢላይትስ ኣውፂእና ኣላ። ብፍላይ ኣብ ዩቱብ ንክትኣቱ ስርሓት ናቶም ንክትርኢ ኣጸጋሚ ስለ ዝኾነ ኣብቲ ስፔሊንግ ወይ ኣብቲ ደማምፃ ፍልይ ኣቢልናያ ካብተን ናይ ዓለም ባንድታት እዚ ሽም እዚ ዝሓዘላ። እዞም ትዕዘብዎም ዘለኹም ኣሕዋት ኣብታ ዘ ኢላይትስ ባንድ ኢሎም ስም ዝሃብዋ ነናቶም ኣበርክቶ እዩ ዘለዎም። ምስ ነብሶምን ኣበርክቶኦም ኣብዛ ባንድን እንታይ ምዃኑ ንኽላለዩና ኣብ ዘቕረብናሎም ሕቶ ኣነ ሃይለ ተኪ ሓጎስ ይበሃል። I'm the cameraman of the Elites. My age is 30 years old. ኣነ ሙሴ ተኪ ሓጎስ ይበሃል። The lead guitarist of the Elites Band, and I'm 26 years old. ኣነ ሩፋኤል ተኪ ይበሃል። I'm the keyboardist of the Elites Band, and I'm 32 years old. ኣነ ኣሮን ተኪ ሓጎስ ይበሃል። ኣነ bass guitarist ናይ the Elites Band እየ, and ዕድሜ is 24. ኣነ ዱንያ ተኪ ሓጎስ ይበሃል, and I'm the lead vocalist for the Elites, and I'm 29 years old. ኣነ ጆርጅ ተኪ ይበሃል። I'm the drummer ናይ the Elites Band, and I'm 21 years old. ዳንኤል ተኪ ሓጎስ ይበሃል። Backup singer. I'm 23 years old. ኣነ ጆርጂና ይበሃል። I'm the backup singer ናይ the Elites, and I'm 18 years old. ተመክሮ ደቂ ሰባት ምስ ምውስኽ ዕድመን ብዙሕ ልምምድን እዩ ዝጠሪ። ካብ መዓልቲ ናብ መዓልቲ፣ ካብ ወርሒ ናብ ወርሒ፣ ከምኡ እውን ካብ ዓመት ናብ ዓመት ኣብ እንሰጋገረሉ ተመክሮ ናይ ስራሕና ብዕፅፊ ክህብትምን ክዓብን ኢና ንዕዘቦ። እዞም ስነ ጥበባውያን ኣሕዋት ኣብዚ ሕጂ በፂሖሞ ዘለዉ ደረጃ ኮይኖም እቲ ዝነበረ ናይ መጀመርያ ስርሖም ክርእይዎ ከለዉ ማዕረ ክንደይ ከም ዝሰጎሙን ከም ዝባዕመሉን እዮም ዝገልጹ። ረድረድ እንዳበለ ክቐብሎ ሻሂ ጸባ ብጸዳው ስኑ ንክማዕዱ ንከንፈሩ ጸራሪባ ጸላም ልቢ መን ይመርመር መን ይርመጽ ንቆላሕታ ንበሃህል ንጠማመት ብሓደ ሓሳብ ከምዚያ ማንታ። ናይ ባባ ኣይድያ እዩ ነይሩ፣ The Elites Band ክንምስረት ማለት እዩ። So ኣነ طبعا ኣነ I was a keyboardist። እቶም ኣሕዋተይ ስምዒት ናይ ሙዚቃ ይህልዎም፣ ስምዒት ናይ ሙዚቃ ነይርዎም። ሕጂ ኣነ በብሓደ ይምህሮም ነይረ። For example ሙሴ ብክራር እዩ ጀሚሩ ነይሩ። ድሕሪኡ ጊታር ክምህሮ ጀሚረ። ድሕሪኡ ኣሮን ቁሩብ ኮለል ኢሉ እዩ ናብ ቅድም ናብ ፒያኖ ይምህሮ ነይረ። ድሕሪኡ ናብ ፒያኖ ናብ ጊታር ኣትዩ፣ ድሕሪኡ ናብ መጨረሽቱ ናብ ቤስ ተጸጊዑ ማለት እዩ። ድሕሪኡ ጆርጅ ከዓ ናብ ድራምስ፣ ናቱ ስምዒት ናብ ድራምስ እንዳኸደ ይኸይድ ነይሩ። ብመጀመርያ ጊታር እዩ ነይሩ ንሱ፣ ብጊታር እዩ ዝመሃር ነይሩ። ድሕሪ ጊታር ከዓ ድሕሪ እቲ ናብ ድራምስ ተጸጊዑ ማለት እዩ። ብንእሽተይ እየ ጀሚረ፣ like 13 ነይረ first performance ናተይ። And ሓንቲ Arabic song እያ ነይራ ናይ ናንሲ ዓጅረም ያይ ትበሃል። And to be honest, ከምቲ ተጸበኽዎ ኣይኮነን። I got really shocked. I was very shocked because the way እቲ ህዝቢ እቲ crowd ተቐበለኒ ከምኡ like ኣይተጸበኾን ነይረ። And ብቅድሚኡ ካብ ብመዛሚር ብገለ national anthem ስለ ዝጀመርኩ ዓብዪ ነገር እዩ ነይሩ ንዓይ። So it was such a beautiful feeling and experience. ብድሕሪኡ yeah, ናብ ትግርኛ ጀሚረ and English songs ጀሚረ። ብእንግሊሽ እየ፣ ሓይለይ ብእንግሊሽ እዩ ነይሩ። So English songs ነይሩ፣ ብጊታር ገይረ ደርፍ perform ገብር ነይረ። Mostly ballads, slow songs እዩ ነይሩ። ድሓሪ ናብ ትግርኛ ኣትየ። ካብ ትግርኛ ናብ ትግሬ ውሳሆ ኣትየ። ኣቦይ ይጽሕፈለይ። Okay, እቲ lyrics ብእንግሊሽ ይጽሕፎ። ድሓሪ እንዳንበብኩ ይደርፎ because እቲ ትግርኛ ንዓይ ቁሩብተይ ብርትዕ እዩ። ሓወይ ርእዮ ሲ ሪኮርዲንግ ይገብር ነይሩ ናይ ትግርኛ ሚውዚክ። So I asked him, "Raphael, can I do this live?" ማለት እዩ። ኢልኒ፣ "እወ, you can do it live, ግን የለን ሰብ ዝገብሮ።" So I asked him why. He said, "ሜትሮኖም ለኣኑ ተምፖ ትሕዘልካ።" So I told him, "Natural rhythm ኣለና እዩ ንሕና። Why don't I play it live?" So ፈቲናያ ብኣፈ ማዕሪ ማለት እዩ። ላይቭ ሃሪመያ ኩላትያ ደርፊ። So that's how I started. ናይ መጀመርታ ግዜ was, I think it was on 2012 ወላ 2011 ቤዝ ክጻወት ከለኹ። ቅድሚኡ ይጻወት ነይረ ፒያኖ ገለ፣ ግን as a band ምስኦም I think it was 2012 ወላ 2013 ወላ 11 ኣይዝከርን ጽቡቅ ገይረ። ግን my dad just suddenly ፈጅአ ቤዝ ኣምጺኡ፣ ቤዝ ጊታር ኣምጺኡ ነይሩ። ብሃንደበት ቤዝ ጊታር ኣምጺኡ ኢሉኒ፣ "ኣሮን ትጻወታ እዚኣ?" ኢለዮ፣ "ባባ ገና ደይፈልጣ ገለ።" ግን ኢሉኒ፣ "ጊታር ትፈልጥ እንዲኻ?" ኢለዮ፣ "ያ፣ ጊታር እንተፈሊጥካሲ ቤዝ ክትጻወት ከኣ ትክእል ኢኻ" ኢሉኒ። ኢለዮ፣ "ኦኬ፣ ክፍትና እየ" ገለ። ሽዑ ሩፋኤል ደርፊታት ብዙሕ ሂቡኒ፣ ኢሉኒ፣ "ኣሮን እዚአን ክትሕዘን ኣለካ።" ኢለዮ፣ "ግን ግዘ እቲ ጸቢብ እንድዩ፣ ግዘ ከመይ ገይረ ክሕዘን እየ?" ገለ። He said the same thing ባባ ዝበለኒ፣ "ጊታር ድሕር ትጻወት ትክእል ኢኻ፣ ቤዝ ከኣ ክትጻወት ክትክእል ኢኻ" ኢሉኒ። ድሕሪኡ ኣብ ሰሙን ሒዘየን እተን ደርፊታት ከይደ for the first time ኣብ the Embassy ነይሩ ተጻዊተየን። It was a very beautiful experience። ኣይመሰለንን ከምኡ ክኸውን እዩ። And then ብድሕሪኡ ቤዝ ጊታር ፈትየያ። Okay, my experience is when we work closer when we do covers together. ኩሉ ግዜ ብሓንሳብ ኢና። It takes 6 to 7 hours, or 3, 5, 6, 7 hours. We set up everything, the decoration, the makeup, the clothes, the lighting, and everything. But then ድሓሪ Dunya starts changing her mind, and Daniel goes, because the first cover we shot was with a Samsung phone. That was the beginning of our, 'cause the quality wasn't good, and they weren't happy about it until we got ourselves a camera, which was very good. But still, we're trying to improve more and more. But the funny part is that ይድንጉዮም። ኣይ፣ ቀልጢፎም ኣይውድኡን እዮም። ን4 ደቂቕ የሕርቕ እዩ፣ but it's funny at the end after you see the video. It's very funny. It's a 4-minute video. It takes 2 to 3 hours. I'm sure the cameraman now knows how the feeling. I used to before. I left the singing to Dunya. Because if I sing, Dunya's not gonna sing anymore. That's the way. ኣነ ተዛሪበ two, three times፣ ንስኻ ጸያፍ ኢኻ፣ ኣይትፈልጥን ኢኻ ኢሎም ናገሪፍና። That's why I'm sticking to the language that I know and I'm comfortable at. But I do talk Tigrinya. I talk Tigrinya with you most of the time, in person, and our friends over here. It's good. ዳርጋ ኣብ ነፍሲ ወከፍ ስድራ ቤት ከም ናይ ኣንጭዋን ድሙን ዝዓይነቱ ባህሪ ኣብ መንጎ ኣሕዋት፣ ብፍላይ ድማ ኣብ ምዕባይን ምንኣስን ናይ ምቅንናእን ምብኣስን ባህሪ ብዙሕ ግዜ ዝረአ እዩ። እዚ ናይ ኣሕዋት ባእሲ ዋላ ቀጻልነት ኣይሃልዎ፣ ኣብ እዋኑ ግን ቁሩብ ጸገም ዝፈጥር እዩ። እዚ ዝጠቐስናዮ ዓይነት ባህሪ ኣብዛ ስድራ ቤት ቦታ የብሉን። እዞም 10 ኣሕዋት ካብ ካልኦት ስድራ ቤታት ፍልይ ዘበሎም ነገር እንተሃልዩ፣ ብሓደ ሰሚሮም ሓንቲ ዓባይ ባንድ ክምስርቱ ምኽኣሎምን ኣብ ንሓድሕዶም ዘሎ ምትሕልላይን ፍቕርን እዩ። እዚ ውህደት ናይዞም ኣሕዋት ግን ካብ ምንታይ ዝተበገሰ እዩ? ምስጢሩ ነዚ ይመስል። እቲ ስምምዕ እንታይ እዩ? ባባ ጽቡቕ ነገር ዝገብራ፣ ቆልዑት ከለና ብሓንሳእ ኣዕቢና ኢሉና፣ ኣዕሩኽቲ ኣየድልየኩምን ካብ ደገ፣ ኣዕሩኽትኹም ኣሕዋትኩም እዮም ጥራይ። ሕጂ ሓንቲ ትምህርቲ ክንከይድ ከለና ገለ ፈሊጡ ይድንጉየና ነይሩ። ምንታይ ኣዕሩኽቲ ከይንገብር ካብ ካልእ? Because ኣዕሩኽትና ኣሕዋትና ጥራይ ክኮኑ። ሕጂ እንተ ዓበና ኩልና ብሓንሳእ ዓቢና። ብሓንሳእ ንወጽእ፣ ብሓንሳእ ንኣቱ። የለን እዩ ጆርጂና ንበይና ትወጽእ፣ ምስ ኣዕሩኽታ ገለ ተጻዊታ ትመጽእ፣ የለን እዩ። ኩልና ብሓንሳእ ኢና ንወጽእ፣ ኩልና ብሓንሳእ ኢና ንምለስ። So ከምዚ ኩልና ኣዕሩኽቲ ናይ each other ኮይና፣ ባንድ፣ ጽቡቕ ባንድ ኣግቢርና ኣቦና and ማማ ጽቡቕ፣ ያኒ፣ that's amazing thing ዝገበሩ። And ሕጂ፣ and in the long run፣ ርእዮ፣ I'm very happy ካብ ደገ ኣዕሩኽቲ ኣይገበርኩን። ካብ ደገ ኣዕሩኽቲ ገይረ እቲ ነይረ፣ ምስኦም ክወጽእ ኢለ ሚውዚክ ኣይመሃረምኩን ነይረ። ምስኦም ክወጽእ ኢለ ምስ ሩፍኤል ብዙሕ ኣይምቐረብኩን ነይረ። So that's something really great ባባ ተዕብየና፣ the way ኣዕቢና። ብሓንሳእ ንትስእ፣ ብሓንሳእ ንድቅስ፣ ብሓንሳእ ንበልዕ። ኣሕዋት ምዃንና ብጣዕሚ እዩ ዝሕግዝ። Like, we're always together፣ ኣብ ገዛ ብሓንሳእ ኢና ዘለና። So usually ኣብቲ free time ናትና፣ like, after we take care of our study, after we're done with our studies, after we're done with studies ናትና ምስ ወዳእና፣ ታይም ንገብር፣ ይፈልየና እዩ ኣቦና፣ ይተባብዓና ብጣዕሚ ነይሩ። So ይእክበና፣ የላ ሪሀርስ ግበሩ ሕጂ ይብለና። So እቲ ሪሀርሳል ሲ ኩሉ ሻዕ ሰዓታት ይፈልየና እዩ ነይሩ ኣቦና። ሙዚቃ ከም ካልእ ነገራት ተወሊዱ፣ ዓብዩ፣ ኣሪጉ ዝመውት ተራ ነገር ኣይኮነን። እናሻዕ ዝውለድ፣ እናሻዕ ዝጉብዝ፣ ከም ካልኦት ነገራት ዝምዕብል፣ ምስ ሓደሽቲ ፈጠራታት ዝተዓጻጸፍ፣ ኣብ ኩሉ ቦታን ግዜን ዝህሉ ነባሪ ነገር እዩ። The Elites Band ነዚ ምርኩስ ብምግባር እዮም ናይ ሃገርና ሙዚቃ ዘመናውነት ንኽለብስን ዓለም ለኻዊ ንኽኸውንን ዝጽዕሩ ዘለዉ። ኣለናልካ እንዳበሉ ብትሑት ኒሳን ክስዕዎ ፍሽሽ ኢልዎ ናይ ነገር ፍቕሪ ውሽጡ ኮይኑ ኣስሒቅዎ ክበብዎ ዕሰልዎ ኣይፈለጠን እምበር ጌናቱ ለዎ ክበቡለይ ዕሰሉለይ ኣይፈለጠን እምበር ጌናተይ። ኣብ ጓይላ ናይ ብሓቂ the last ክስታይ እዮም ዘለዉ። ያኒ they're in the very ክስታይ ኣብ ማራ ፕሮፌሽናል እንዳኸዱ እዮም ዝኸዱ ዘለዉ። እቲ ጓይላ ማራ ማዕቢሎም ዘለዉ። 20 years ago ክትሰምዖ ዋ ሕጂ ክትሰምዖ ጓይላ ብጣዕሚ ማዕቢሉ እዩ ዘሎ። And I hope they continue this way. በስ ሓንቲ ትስክፈኒ ዘላ ኣብቲ ዘመናዊ የለናን ኣብ ዘመናዊ። ኣብ ዘመናዊ ሲ ቁሩብ ካብቲ ቀደም ዝነበረ ዘመናዊ ሲ ሕጂ የለን። ሕጂ ኩሉ ሓይሊ ኣብ ጓይላ እዩ ዘሎ። ይርዳእኒ እዩ፣ ኣብ ማርኬቲንግ እንድሕር ኮይኑ ኩሉ ሰብ ናብ ጓይላ እዩ ዝመርጽ። And everyone prefers ጓይላ። ግን ክምዕብለና ድዩ? I don't know. ይምዕብል ኣሎ እዩ ንዓና locally፣ በስ internationally ክኸውን ከሎ ሲ ይምዕብለና ድዩ ዘሎ? ንሳ ቁሩብ ትስክፈኒ ኣላ። ሕጂ ኣነ እንታይ ምበልኩ ነይረ፣ እቲ ከምቲ ጓይላ ማዕቢልናዮ ዘለና ሲ ኣብቲ ዘመናዊ ከኣ ዘይንምዕብል ይብል ኣለኹ። That's where the Elites ታርኣ ኣብኡ እዩ ዝፍለጥ። ሕጂ ንሕና ከምቲ ጓይላ ዝምዕብልዎ ዘለዉ ኣብቲ ዘመናዊ ከኣ ቁሩብ ትለይ ሲ ምዕብል ክንብል ኣለና። First of all፣ እቲ ዘመናዊ እንድሕር ጌርና internationally ክፍልጠና እዩ ብዝያዳ። ያኒ Eritrean, they have a lot of good soul music። በዛት እቲ ናይ 50s ናይ 60s ክትሰምዖ ከለኻ ሲ ብጣዕሚ ዝደንቕ ዜማታት እዮም ዝገብርዎ ነብሩ። በዓል ሃይለ ገብሩ፣ በዓል የማነ ገብረሚካኤል፣ ኩሎም እቲኦም ንፉዓት ዝበሃሉ ነበሩ ኣብቲ ዘመን ሽዑ። እዚ ብጣዕሚ it's not normal melodies ዝገብርዎ ነበሩ። ሕጂ ንሕና ኣብቲ ዘመናዊ ሲ ቁሩብ ትንደይ ንሓይድ ይብል ኣነ። እዞም ሙዚቀኛታት ኣሕዋት ኣብ ሙዚቃ ዓለም ጥራይ ዘይኮኑ፣ ኣብ ማሕበራዊ ህይወቶም እውን ውዱባትን ጥርኑፋትን እዮም። ኣብ ናይ ገዛ ስራሕ ይኹን ወጻኢ ብሓባር እዮም ዝሰርሑን ዝጓዓዙን። ኩሉ ሰብ ኣብ ገዛ ስስርሑ ኣለዎ እዩ። ሰሙናዊ ድዩ፣ መዓልታዊ ድዩ፣ ክገብራ ኣለዎ። ገሊኦም ንሰሙን ይመጥዋ፣ ገሊኦም ንመዓልታዊ ይገብሩ ኣለዉ። So ሕጂ ኣነን ዳንኤልን ኣብ ገዛ ክዳውንቲ ምሕጻብ ናተይ፣ ኣነን ዳንኤል ኢና ንገብሮ። ሓንቲ ሰሙን ዳንኤል ይገብሮ፣ እታ ካልኣይቲ ሰሙን ኣነ ይገብሮ። And ካልኦት ከዓ ብዙሕ ኣለዎ። Can I say? ዳንኤል፣ ጆርጂን ሙሴን ከዓ ሓማም ይሓጽብዎ መዓልታዊ። ሽቓቕ ይሓጽብዎ መዓልታዊ። And ማርታ ኣብዚ ደየላ መዓልታዊ ቁሑት ትሓጽብ። ዱንያ ቁሩብ እያ ትሕግዝ፣ ከም ፕሪንሰስ እያ ኣብ ገዛ ትቁጸር። በባይ ሕንቅቃ እዩ too much። And ሩፍኤል ዓራውቲ ይንጽፍ፣ ናይ ኩለና 10 ዓራውቲ ይንጽፎ መዓልታዊ። And ሓኑን ከዓ፣ ጆርጂና ከዓ ገዛ ትውልውሎ፣ ምሉእ ገዛ፣ house arrangement ገለ ናብ ጆርጂና እዩ። ዱንያ ግን ፕሪንሰስ እያ ኣብ ገዛ ትቁጸር፣ ትሕንቀቕ እያ። Since, yes, it's true፣ ተኣብየና። Because ናቱ first daughter እያ፣ ንበባ ብዙሕ ሓንቂቕዋ ንዱንያ። ዱንያን ሩፍኤልን ሕንቁቓት እዮም ኣብቲ ገዛ። Yeah። ሄሊ ከኣ፣ ሄሊ out እዩ ምስ በባይ ስራሕ ገለ፣ ለይቲ እዮም ዝመጹ። ግን ይውልውል ነይሩ እዩ ገዛ ከይስራሕ ከሎ፣ ቆልዓ ከሎ። The Elites Band ዝሓለፈ ሰሙን ንመጀመርያ ግዜ ናብ ሃገሮም ኤርትራ መጺኦም ነይሮም። ኣብዘን ዝጸንሑለን ሓጸርቲ መዓልታት ድማ ካብ ህዝቢ ጽቡቕ ተቐባልነት ረኺቦም እዮም። ኣቦኦም ተኪኤ መዓሾ እውን ውጽኢት ናይ 20 ዓመት ጻዕሪ ኣብ ሃገሩ ምስ መጸ እዩ ርእይዎ። ሕጂ ደርፍታቶም ኣብ ኩሉ፣ ኣብ ክሊፕ ይኹን፣ መብዛሕትኦም ኣዕሩኽቶም ኣብ ሪያድ ድፋለጡ ምስኦም ንዕረፍቲ ኢሎም ክመጹ ከለዉ ኣብዚ ቀዲሖም ይሰዱሎም። "ረእይዎ፣ ረእይዎ፣ ደርፍኹም ይሰርሕ ኣሎ፣ ኣብ ክሌብ ኣለና።" ሕጂ እታ ቀንዲ ደሐጎሰትና ኣነ ምስ መጹ ክሓቕፍዎም፣ ምስኦም ክሰኣሉ ምስ ረኣኹ ብጣዕሚ ተሓጒሰ። እዚ ፍረ ጻማ ናይቲ ጻዕሪ። ኣስመራ is really beautiful and እቲ ሰቦም ከማን መራ ጥዑም እዩ። And ሰብ ከምዚ for the first time, like, ኣብ ዓድና፣ ኦኬ፣ ቁሩብ ኣብ ስዑድያ ቁሩብ ንፍለጥ ኢና፣ ገለ ይመጹና እዮም ሰባት፣ "We love you" ገለ ይብሉና እዮም። ግን ኣብዚ ምስ ኣተና ሲ ኣይመስለናን፣ because internal problem ገለ ስለ ዘሎ ኣይመስለናን ከምኡ ክንፍለጥ ኢና። ሕጂ ካቴድራል ምስ ከድና፣ we were just walking፣ ሰብ ክለልየና ንሰምዕ ነርና። "እዚኦም The Elites እዮም፣ እዚኦም The Elites እዮም" ክብሉና ገለ ንሰምዕ ነርና። And we were like, "What's happening?" መራ ኣብዚ ንፍለጥ ኢና። ድሕሪኡ መጹ ይሓቕፉና ገለ ከምኡ ምስ ጀመረ፣ it was a very beautiful experience. I was like, "እንቋዕ ባባ ኣብ ትግርኛ ሚውዚክ እትዩና" ኢለ ሽዑ። If it wasn't for him፣ ኣይምትለለናን ነርና፣ and music ናይ ትግርኛ ኣይምፈለጥናያን ነርና። So I really appreciate and thank you ንባባ ይብሎ for giving us this opportunity. ኣብዘን ዝጸንሑለን ሒደት መዓልታት ናብ ዝተፈላለዩ ቦታታት በጺሖም ታሪኾምን ባህሎምን ክፈልጡ ክኢሎም እዮም። ነቲ ንኽመልክዎ ብዙሕ እዋናት ዝወሰደ ቋንቋ ትግርኛ እውን ብዝለዓለ ክጽዕርሉ ምዃኖም ገሊጾም። ነቲ ኣብ ዝኾነ ጎደናታት ይኹን ቦታታት ዝተፈላለየ ተንቀሳቓስን ደረቕን ስእልን ንኽትወስድ ዘየፍቅድ ሕጊ ናይ ስዑዲ ዓረብ፣ ኣብ ዓዶም መጺኦም መን ኢኻ ኢሉ ዝሓትት ዘይብሎም ዝተፈላለየ ስእልታት ክወስዱ ምኽኣሎምን፣ ከምኡ እውን ናይ ዓዶም ሰላም ናጽነትን ከስተማቕሩ ምብቅዖም ኣዝዩ ከም ዘሐጎሶም ገሊጾም። Beautiful places ዝረኣናዮ፣ cathedral and ቃንዮ። ቃንዮ ምስ ከድኩ ብጣዕሚ ሓበን ተሰሚዑኒ because I saw the እቲኦም ኣብኡ ዝነበሩ እግሮም፣ yeah፣ እቲኦም ፓትርያርክ ኣብኡ ዝነበሩ። So if it wasn't for them, if it wasn't for our heroes ኣብኡ ዘለዉ፣ እዚኣ ዓዲ ኣይምሃለወትና ነርና፣ ናይ በይንና ዓዲ ኣይምሃለወና ነይሩ። So and I really appreciate them and ከም ገለ ተሰሚዑኒ ምስ ረኣኽዎም፣ ኩሎም ብሓንሳእ ተኣኪቦም ቢንጎ ክጻወቱ ገለ as if nothing happened to them። ወላ ሓንቲ ይስሕቁ፣ ጆክስ ይገብሩ። When I go back to home፣ ኣብኡ ዘለዉ ኩሎም "You guys have to see Eritrea." ኩሉ ድብልኹም ከምኡ ኣይኮነን። ከምቲ ዝበሉና ወላ ሓንቲ ዝጸንሐናን። It's a very, very beautiful place. ኩሎም ኤርትራ ክመጹ ኣለዎም። Very peaceful ከኣ፣ ድላይካ እዋን ትወጽእ፣ ድላይካ እዋን ትኣቱ፣ ከይፈራሕካ። ስጋብ ሕጂ ከኣ ፖሊስ ኣርኣና፣ ወላ ሓደ ሰብ ጠጠው የብለናን። It's very, very amazing. ኩሎም ክመጹ ኣለዎም። Yes, ኣብዚ there's a lot of freedom compared to Saudi. You can go out whenever you want and come back whenever you want. Well, not for me, of course, for them, but and yeah, it's like really nice. You can go out to places by yourself, which you really can't do in Saudi. And you see women driving car. ኣብ ሳውዲ መራ ለኢና ርኢናዮ። And it's like really nice. ኣብ መወዳእታ ነዚ ኣብዚ ዘለዎ ደረጃ ከብጽሖም ዝኸኣለ ስድራ ቤቶም ከምኡ እውን ገዳይምን ሓደስትን ድምፃውያን ድሕሪ ምምስጋን The Elites Band ካብ ዘላቶ ንላዕሊ ንኽትዓቢ ዝከኣሎም ክጽዕሩላ ምዃኖም ገሊጾም። ንሕና እውን ኣብ ስርሖም ዓወትን ኣሳልጦን ክህልዎም እናተመነና ናይ መጻኢ መደባቶም እንታይ ምዃኑ ብምብኳስ ተፋኒናዮም። For the future concert ኣብዚ ክንገብር ንሓስብ ኣለና። ኣብዚ our first concert ንሕተት ኣለና ኣብ ኢትዮጵያ፣ ኣብኡ ኣብ ብዙሕ ቦታታት፣ ኣብ ዩሮፕ፣ ኣሜሪካ ክንመፅእ perform ክንገብር። ግን our father and everyone ኢልና the first performance ናትና ኣብ ዓድና ትህሉ ኣለዋ። ቅድሚ ዓድና we won't perform anywhere. So after 6 months ድዩ ገለ ክንመፅእ ኢና ኣብዚ and hopefully ናይ መጀመርታ performance ኣብዚ ክንገብራ ኢና። ዋሕሰሚለ ስርዮ ሲነ ተጨኒቐ ኣነ በይነይ ኮይነ ብናፍቖት እነኹ ይሕመስ ናብ ሕቑኻ ክሳብታ ዝምለስ ከምቲ ሚራን ትጥቕለል ኣብ ዕመት ከሕስረለይ ናይ መጋሻይ ጽንዓት ይምሕጸኖ ንልዑል ፈጣሪ ክመልሰኒ ናብቲ ሞሞ ፍቕሪ። 'Cause I can't hide the way that I feel, I can't deny it, I can't get over you. And I can't get you out of my head, there's no point in trying if everything reminds me of you. I can't stop missing you, yeah. I can't stop missing the things we used to do. Ooh, I can't stop missing you, yeah. I can't stop missing the things we used to do. Ooh, I can't stop missing you, yeah. I can't stop missing the things we used to do. I can't stop missing you, yeah. ክሳብ ንራኸብ። ገና ጽበይ ኣለኹ ፍቕረይ መጸ እንዳበልኩ ግዜ ወላ ነውሐ ጽበይ ለኹ ነቂሐ። I can't stop missing you, yeah. I can't stop missing the things we used to do. Ooh, I can't stop missing you, yeah. I can't stop missing the things we used to do. I can't stop missing you, yeah. I can't stop missing the things we used to do. I can't stop missing you, yeah. ክሳብ ንራኸብ።